لو من ريو قال أملاخ تايزبلي قال أملاخ مسيات وزبلي مسيات كوانا زي بلد كذا حتى قال أملاخ تايزبلي قال أملاخ مسيات مجمع بخدت تينا ريو شعبات بريقات الأصنع رينا مسيات زبل مسيات حد هلو كنا تاتكا يريكا مسيات تايقبر هلو كنا تاتكا يريكا زي كامل اختيار النريو هلو كنا تاتكا مسار عيكا دما انتاين كتقورو نتقال متان كتقورو هلو كنا تاتكا يريكا بديرو خا هلو كنا تاتكا زي كونس بكرسوس يوسف زخون كايو خا ناب كبري ناب مثل أرعايو هلو إذا خا مسيات بهذا كتيو خلها تسنو برزل خنابرا كالي اتقال أملاخ زبلك خا كالي لمن بقال سمعتي قال ترى زي كونس قبل قال نكون قال أملاخ مجمرة خمسيات كوينو كما يدوهم زاربنا كبرينا السنتين لنا قال أملاخ مسيات وزبل هذا مجمرة خمسيات سمعت ترى تكونوا قبل تكونوا بهال كله هذا حزن هذا مسألة والسنتين لهنا بقى كتقبر እግዚአብሔር ንይሽ ነገር በባረካ ወልሐንት ይቆን ስለሻሉ ገበርት አዘ ይቆና ገበርት ናብ ሕግ ይቆና ተከ ቃል አምላክ አንታይ እንደህሪና ከመሲያት ገይሩ ፈሪቃ መጀመሪያ ትሕቲልካ ዝሰምዕ ልቢ ክህልወና ጽቡቅ ነተቃል አምላክ ሲ ዝሰምዕ ዝእዘዝ መጀመሪያ ዝመሃር እዝኒ ወይ ልቢ አለና እዚያ አንተ እዚያ አኻ ሰንበት አብዝ መጽሐፍ አይኮነ وقفيها كونفرنس هتقولوا أيقونة نبينا هذا يعني كزارة كخلول خلوص تسمع لي حاول جزء على كاري بزح من بابون أيقونة وتاس بزح صعب وبزح من غير بسافر على يجيرو وعلى يجيرو هاي قبري جزارة يلبم كاي هاي قبر يلبم سلسلة مجمع كان هم قبر زنا كنسمع كابي تبغى يسنادر علينا نعمل فيها كنا أومتي نتي قال الله سبحانه تقبلوا بجرهنا نتقول قال تقبلوا يبل بجرهنا تقبلوا يبل تقول قال مالك انت مالك مهانو هنا حكي تقول قال انت مالك انا بسالك تقول قال ها هو حلو في لان يرنا تحالف تقول مالك تسوي كم مالك تقول مالك بلوع عند ركوين انتاي تبلع تودي مالك تقول تقين قا زتزرع لا حدش كم قبل بخوم تزرع تقال املاح تزرع حجي انا قال املاح تزرع كله تتخيل له مقالم زي مقالم قلنا نقبل كده ناتينا منيخو سلسل دي ايام لما ابحر فيني قالوا انت قبرنا يدلي كمهرنا يدلي سلازي كميسيات كنبل كلنا سمعتي قال كوينا صغينا نخين ترى خوينا أنا بقول مو قدامي معرف ملازم الاختيار أو مرينا قدامي معرف الاختيار أو أبيسران سلسلة قدامي الاختيار أو معرف إسران معرف حال أسري إسران سلسلة أقولون إسلام لبكة الحمد لله هذا إسلام سلسلة هذا قوي سمع قال كيو جواري أنت زي كونه نسو نتنقص فطرته بمسيات زرعي سبعي يوز مسلينه نفسه يرئي أمه يخيل بو ون كمي مخانو يرسع إتي أعطي ملو حقي مسلمة حق حرمنا أتطبق زتأمتن زتأنعن قبرز قبرنبر زي رسع سمعنا إزي بقبرو بطوق خونيو حلقة نلبوز السحوة من أبدا نبتحتي يقتصل مالتي سلازي قال أملاك كنا نبكلنا نمتاينا نمبور ترى ويتعزاربون كلوس كم يدول مبراهتي كتولي أخلهم سي ولعهم
ኣብ ትሕቲ ዕትሮ ወይ ኣብ ትሕቲ ኸፈር ኣብ ሓደ ነገር ከተቐምጡ ወይኩም ሲ ተብርሆ ዲኹም ኢሉ ኣይተብርሆን ኢኻ እስከ ኣብ ግዜ ፀገም ዘለዎ ቦታታት እሞንኺ ላምባዲና ስኢልካ ተብርህ ዲኻ በቲ ግዜ ቀደማዊ ውትድርና ዘየለ ብፍላይ ቅድሚ ናፅነት ዘሎ ግዜ ላምባዲና ስኢልካ ትጥቀመሉ ፈፂምካ ትጥቀመሉ መብራህቲ ኣብ ዘይብሉ ብኤሌክትሮማግኔቲክ ሆኖ ወይ ዝኾነ ይኹን ነገር ወሊዕኻ ንዘይትጥቀመሉ ስኢልካ ኣይትብልዖን ኢኻ ቃል ኣምላኽ ከዓ ሰሚዕካ ንዘይትትግብሮ እንታይ ትገብርን ኢኻ መስትያት ኣይትርእን ኢኻ ንኽትግብሮ ግን እንታይ ትገብር ኣለካ ኣብቲ ቃል ኣምላኽ ለይትን መዓልትን ክትጸንዕ ኣለካ እዚ ቃል ኣምላኽ እዚ እንታይ ዝህብ እዩ ሓርነት ዝህብ እዩ ሕጊ ሓርነት ይልዎ ሓርነት ዝህብ እዩ ሕጂ ንሕና ዘምፃናይ ሓደ ነገር ኣሎ እዚ ትግበር እዚ ትግበር እዚ ትግበር እዚ ትግበር እዚ ትግበር ክብለካ ከሎስ ሓርነት ዘይኮነ ዝስማዓና ኣሎ ሓርነት ማለት ሱቕ ኢሉ ስለ ዝገለፈካ ሓርነት ኣይኮነን ኣብ ቀዳማይ መልእኽቲ ጴጥሮስ እንታይ ይበሉ መሲልኩም ምዕራፍ ሓደ ኣብ ካልኣይ መልእኽቲ ጴጥሮስ ምዕራፍ ሓደ ኣብቲ ቁፅሪ 19 ብዛዕባ ቃል ኣምላኽ ንሕና ንየሱስ ክርስቶስ ባዕልና ርኢናዮ ኢና እዩ ሓቀይ ካብኡ ሰበብ ክፍቱ ወደይ ዝብል ድምፂ እውን መፂና እዩ ግን ዝፀንዐ ቃል ትንቢት ኣለና እዩ ነዚ ቃል ኣምላኽ እዚ እዩ ነዚ ቃል ኣምላኽ ከም ዘብርህ መብራህቲ ጌርኩም ኣብ ነፍሲ ወከፍ ንኸዶ ከም ዘብርህ መብራህቲ ጌርኩም እንተረኣ ሒዝኩሞ እዩ ስለዚ ኩሉ መገድና ከምዚ ይኸውን ኣብ ዕደና ኣለና ንበል እስከ ቆርብ ከረዳእኩም ክፍተን ኣብ ዕደና ወይ ኣብ ሓደ ተኣፋፊ ቦታ ኢኻ ተመስገን ዘይተመስገን እዚ ሓደገኛ እዩ በዚ ከይትኸይድ በዚ ከይትኸይድ በዚ ከይትኸይድ መፃብቦ መገዲ መውፅእ እንተረኺብካሲ ንሓርነትካ ንሓርነትካ ኣይኮነን ማብ ተዋሂቡካ ሙሴ ፈንጂ ዘለዎ ቦታታት ብሙሉእ ኤክስ ገይሩ ከመይ ተጠቂዕካ ትኸይድ ተዘይኮይኑሲ ሓርነት ኣለኒ ክትብላኡ ትኽእል ኢኻ ቃል ኣምላኽ ኣብዘይ ቦታና እንድሕር ኣቲና ኣለና ብኩሉ የፅብበና ንምንታይ እቲ ትኽክለኛ መገዲ መታን ክንረኽቦ ስለዚ መስትያት ዝብል እምበኣር ቃል ኣምላኽ እንታይ ዝገብረና ሂወትና ብሙሉእ የርእየና እቲ ዘርእየና እንታይ ንክንገብር እዩ ኣብቲ ሕጊ ሓርነት እናፀናዕና ብሓርነት ብቃል ኣምላኽ መታን ክንመላለስ እዩ እዚ ዘርእየና ዝርስዕ ሰማዒ ማለት ከመይ ማለት እዩ እንተራእየና ዝርስዕ ሰማዒ ይከኣል ዝርስዕ ሰማዒ ክበሃል ከሎ ቀሊል ከመይ እንተልካ ኣብ ትንቢት ሆሴዕ ምዕራፍ 6 ኣንበበለ ዝተሰማዑ ትንቢት ሆሴዕ ምዕራፍ 6 ኣብቲ ቁፅሪ 4 ሚክሮፎን ንኩ ኣብቲ ቁፅሪ 4 ሲ ከመይ ኢሉ ብዛዕባ ኤፍሬም ክዛረብ ከሎሲ ከምዚ ብፍላይ ኣብ ከባቢ ሰሃራ ወይ በዓል ጊንዳዕ ምብራቃዊ ምዕራባዊ ናፃነት እንተራእዩኹሞ ኣብቲ ሓጋይ ክኸውን ከሎ ደበናት ንግሆ ፀሓይ ክበረቕ ከላ ደበና ትርኢ ኢኻ እቲ ደበና ንምንታይ ኣይኮነን እቲ ደበና ወልሓንቲ ነገር ኣይትርእዩልና ሕጂ ቃል ኣምላኽ ኣንቢብና ድማ ብዛዕባ ኤፍሬም ንሳሞም በበል ቁፅሪ 4 ሆሴዕ ምዕራፍ 6 ቁፅሪ 4 ወ ኤፍሬም እንታይ ክገብረካየ ወይሁዳ እንታይ ክገብረካየ ሰናይኩም ከም ደበና ብግሓት ከም ተኣንጊኡ ዝጠፍእ ኣውልዩ ሰናይኩም ሕጂ ኣይፀንዐን ምክንያቱ እንታይ የሚለዎም ተበጊሶም ካብ ላዕሊ እንተራእይና ንእግዚኣብሔር ክንፈልጦ ክንስዕቦ ይግባአና እዩ በቃ ንሱ ከሕውየና እዩ ንዑ ንመለስ እዮም ኢሎም ሕጂ ጣጥቕስን ፈትዋ ኢና ኩላትና ኣብኡ እንተራእይና ግን ወላ ርእሲ ብፍላይ ኣብ ክስታይ ኣብ ሓድሽ ኪዳን ተራእይማ ሓቀኛ ወይ ከዓ ዘይብሉ ምምላስ እዩ ዝብል እምበኣር ንሕና ኣብ ቃል ኣምላኽ ፀኒዕና ግብሪ እንገብር ክንከውን እዩ መስትያት ኮይኑ ቃል ኣምላኽ ዝዛረበና መዝሙር ዳዊት ከምዚ ኢሉ ምዕራፍ 1 ኣብ ብሕጊ እግዚኣብሔር ደኣ ዝፍሳሕ ኢሉ ድሕሩ ኸ ነቲ ሕጉ ከዓ ለይትን መዓልትን ዝመራምሩ ሰብ ብፁዕ ሕጂ ንቃል ኣምላኽ ዘለና ግዜ ወይ በዓል ከም መስትያት ኣብቲ ሕጊ ሓርነት ክንፀንዕ ንቃል ኣምላኽ ዘለና ግዜ ክዛረበና ክነግረናስ ንቃል ኣምላኽ ዘለና ግዜ ከመይ እዩ ሕጂ ብዝበዝሕ እንተራእይና እንታይ መሲልኩም
ንግዚአብሔር ቲፕ እንህቦ ወደ ሰዓታት እንንብበሉ ጥራይ ጌርና እንወስዶ ኢና ቃል አምላኽ ንኣብነት ንስራሕና ክንደይ ንህብ ሙሉ ሰዓት ሓቀ ብግብሪ ኢኻ ደቅና ክንዓሊ ክንበልዕ ክንሰቲ ኩሉ ፕራክቲካል ስለዝኾነ ዘድልዮ ግዜ ይወስድ እዩ ቃል አምላኽ ድማ ከምኡ ዘድልዮ ግዜ እንተረኣይና ኢና ከመይ ከም ዘለና ዝዛረበና ስብከት ሰሚዕና ኮንፈረንስ ሰሚዕና ኣብ ዝኾነ ሰሚዕና ግን ነቲ ቃል አምላኽ ኣብቲ ሓርነት ዝሕጊ ኣብኡ እንተረኣ ዘይፀኒዕና ብኸመይ መገዲ እግዚኣብሔር ክዛረበና ናብቲ ሜስያት እንታይ ገበርና ኣይቀርብና ናብ ሜስያት እንተቐረብና ከዓ ርኢና ኣለና እጆም ንዛረብ ቃል አምላኽ ክንርኢ ከለና ከነንብብ ከለና ገዛና ርኢና ኣለና ምስ ረኣናዮ ግን እንርስዕ ሰማዕቲ ነቲ ቃል አምላኽ ዝብለናስ ዘይንገብሮ እንተረኣ ኮይና ለውጢ ይመፅእ እዩ ለውጢ ዝመፅእ ኣበይ እዩ ሜስያት ርኢኻ ሜስያት ለውጢ ዝፈልጥ ሰመና ኣሎ ወላ ሓደ ከም ዘለኻያ ጥራይ ዘርእየካ ሜስያት ፀጉሪ ዕርዩ ዝፈልጥ ኣሎ ሜስያት ሓደ ነገር ገይሩሉ ዝፈልጥ ኣሎ እቲ ቃል እንታይ ዝገብረካ ይነግረካ ብድሕሪኡ ብግርህነት እንተረኣ ተቐቢልካዮ ክሰርሕ ነቲ ቃል አምላኽ ዕድል ትህቦ ሂወትካ ክሰርሕ ከሎ እዩ ነቲ ኣብ ልብኹም እተተኽለ ቃል ብግርህነት እንታይ ግበርዎ እዩ ብግርህነት ተቐበሎ ክቕበል ከሎ ድማ ቃል አምላኽ እንታይ ህያውን መስለጥን ካብ ክልተ ኣፉ ዝበልሕ ሰይፊ ድማ እዩ ምሕላን ዓቐብ ምሕላን ሓሳብ ይፈርድ ብምሉኡ ኣብዚ ቃል አምላኽ እንተረኣ ተወኪልና እቲ ቃል አምላኽ ይዓይ ርኢናዮ ዘይንሰምዖ እንተረኣ ኮይና ግን እንታይ ኣይኮነን ርኢናዮ ዘይንሰምዖ ርኢናዮ ዘይንቕበሎ ርኢናዮ ኣንቢብናዮ እንርስዕ ሰማዕቲ እንተረኣ ኮይና ግን እንታይ ይከውንን እዩ ኣብ ሂወትና ኣይዓይን እምበኣር እዚ ሜስያት መጀመርያ ጉድለትካ እቲ ጎዲልካ ዘሎ ነገር የርእየካ ጎዲልካ ዘሎ ነገር የርእየካ ጎዲልካ ዘሎ ነገር ምስ ረኣየካ ድማ ንቃል አምላኽ ክትእዘዝ ምጀመርካ ዘይትርስዕ ሰማዒ ምስ ኮንካ ብኡ ከዓ ሓርነትካ እንዳበዝሐ ናብቲ ሕጊ ሓርነት ኣፀቢቕካ ትጥምት ዘይትርስዕ ሰማዕ ትኸውን ገባሪ ከዓ ትኸውን ክብሪ ንኣምላኽ ይኹን ካልኣይቲ ንሪኦ ድማ ኣብ ግብሪ ዘለኻዮ ካሊእ ኣብ ግብሪ ዘለኻዮ ካሊእ ቃል አምላኽ ዝብለካ ከዓ ካሊእ እዚ ኣዝና ክንሕዞ ዘለና ኣብ ካልኣይ ቆሮንቶስ ክንርኢና ካልኣይ ቆሮንቶስ ካልኣይ ቆሮንቶስ ምዕራፍ 3 ሓራይ ኣብቲ 18 ከም ዝብል ንረክብ ንሕና ኩላትና ግና ብቁሉዕ ገጽ ኢሉ ነቲ ክብሪ ጎይታ ከም ብሜስያት ጌርና እናጠመትናዮ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ምልወጥ እዩ ሕጂ ዝለዓለ ተራሪእና ብሉይ ኪዳን እዩ ብሉይ ኪዳን ከንብቡ ከለዉ እቲ መጋረጃ እንታይ እዩ ዝርጉሕ እዩ ብሉይ ኪዳን ከንብቡ ከለዉ እቲ ልቦም እንታይ እዩ ዕፁብ እዩ ኢሉ ናብ ጎይታ እንተደኣ መፅኡ ሓደ ግን እንታይ ግበረሉ እቲ ሜስያት ይኽፈተሉ ሜስያት ክብለና ከሎ ቃል አምላኽ ልክዕ ነፀብራቕ ናትካ ዘርእየካ ጥራይ ኣይኮነን ሜስያት ማለት ከም ብመረፅ ክፉት ግላስ ሪኢኩም ኣለኹም ብኡ ኮንካ ከዓ ሓደ ነገር እውን ምርኣዩ ማለት እዩ ግን ቁልዕ ገይሩ ዘርእየካ እቲ ዘሎ ነገር ቁልዕ ገይሩ ዘርእየካ እዩ ማለት እዩ ቁልዕ ገይሩ እንታይ ዝገብረካ ዘርእየካ እስከ ልዕል ኢለ ከንብብ እዩ ግና እቶም ደቂ እስራኤል ብምክንያት እቲ ሓላፊ ዝኾነ ክብሪ ክነሱ ምጥማት እቲ ገጽ ሙሴ ክሳዕ ዝስእኑ እታ ብፊደላት ኣብ ኣእማን እተቐርጸት ኣገልግሎት ሞት ብክብሪ ካብ መፀት ክንደይ ደኣ ግዳ እታ ኣገልግሎት መንፈስ ብክብሪ ብልፅቲ ዘይትኸውን እታ ኣገልግሎት ኩነኔ ካብ እትኸብር ክንደይ ግዳ እታ ኣገልግሎት ጽድቂ ብክብሪ ዘይትግለጽ እታ ሓላፊት ብክብሪ ካብ መፀት እታ ነባሪት ግዳ ክንደይ ኣዝያ ብክብሪ ዘይትበልጽ
بخبري زي تبلص أمه بزي وجلزس أتا كبرت أقوى بمخنيات أتزعزع كبرتي أيقونتن إذا مالت أتا كبرتي تبهال نايقولي كده عن زلمة بس يكاب أزبلس كبري سلزمته إذا مالت نحدش كده بيسوع كريستوس زترغبه كاب أزبلس كبر سلزمته نتايب لالو نساس تكبره حاسيسو ويكا كبر زي بالله كوينا مالتي أم بأرسي كمزي زبلت تسفاس سلزلاتنا بوزح تبعات نزارب ألنا كم تلك إسرائيل مودا أتأت حالا في كيريو موسى أبغض وقلباب زجبر زنبرة أين جبريني عينو جناها أتقولي كيدان كم ببو خلو أتبو كريستوس اتقنت مجارجة كسع لومي معالتي أيتقل علومن علومه حسابهم دنزيزو علو كسع لومي موسى نام ببو أتي مجارجة أبلبهم زرقه علو نابويتا مستملسو غنا أتي مجارجة كقنت أيو ويتاس منفسيو أبو منفس ويتا زلوا دما أبو حرمنا تابو نحنا يلبس الذي كلنا تعمتوا عصر شمونتن بناز نبرناي نحنا كلنا غنا بقول عجز نتخبر ويتا كم بمسيات بيرنا النات أمتنايو أنت إذا تمزلوا كم بمسيات نتاي تمثال نخبر بويتا قل نتاي تمزل أبعد ترى ندم بنامس إنا خوينا زنبوز لو نتاي بزعبان بابي بزعبان على عمله زنبوز لو نتاي بولي كده كم بوبو خلو يلو حكي كساب حجي دنزيزلو ويكا تعاطيو مالو لبوم دنزيزلو يلو نحنا دنا نتكبر بويتا قبل كله بزعبان من باب يزارب سلازلو كم بمسيات قبل كله قال عمله ويكا حدش كده كنا نبب كلنا حدش كده كنا نبب كلنا كاب كبري ناب مسلي أرعاياو نلوبتي ناب مسلي أرعايو تاني قبل ناب مسلي أرعاياو نلوبت إذن نلوبت أم بعد بين ترعينا بزي قال أملاح أب حدش كده زتقبلنا مسيات بيسوس كريستوس زتقبلنا أبز حالنا حد نقرنا لنا حكي نفسي نزيابير بعدي تقبل كل سنة يترسعين نحنا تقبلنا نقول مجمع حجوز لنا لهم بومن وبزخ نودوي خلينا أو حدش كيدان زتقبره عم مسألة تقبلنا زينا نري زي تزعبه نحدا أماني زتوه تانا نري نفسي زيابير بعدي نتتقبل كل سنة كأقول له تاي تقبلي أي ترسعي أو حدش كيدان انتا يتغيرنا مجمرة نزي نحن حزوز لنا أبز حالة إلى نيرنا إلى تذكروا تراحمكم أمس كان بمرو مستوى ده كعزمون السيطان حالينا السؤال هاي وين ناب حقي نسب مملاس ويكا بقول حقيقة مسحات سلازي أمس كان تقبلنا نحن بكرسوس من مخنا كنفلت لو تتصوعنا لو بعار نزي حدا مبجاو رخينا إلى مبجاو زرخبنا انتاي انترأينا مدحاني يقولوا أب إفيسون معرف حدا وشوعته مدحاني بو إلو إذا مالت بيسوس كريستوس كانت ببينا بعد حجم بعد المسيا قرب قال المسيا قال عملها بحدش كده معنا زلنا إزينا هندري إفيسون معرف حدا وشوعته إفيسون معرف حدا قصري شوعته بو ويلو إذا مالت بيسوس كريستوس بدو مدحان مالت كمتي هفتسقاو حقت حقيقات علنا مسيات أبزنتها بلنا له بو ويلو بيسوس كريستوس بدو مالت بتي أم مسكال زتخفل واقع مبجاو ويك أم مدحان رخيمنا كمتي هفتسقاو دمانتها لنا حقت حقيقات علنا مسيات حركة تزارينا أزيد تزعلي إخوار أب حدش كيران كأنتين ترأينا اتليتن معاتن زخصص زنبرك أساس حواتكم تديروا بالموين حجي ملكي نايتو قوبو قويو ملكي نايمن قوينو ناي يسوس كرسوس نايتو قوبو قوينو نحنا بعد نتسأل عن سعر المنت وهبنا كأنتين سالادم تغنشلن
ሳላቃል ምስክርነቶምን ሰዓብዎይ ህይወቶም ድማ ክሳዕ ሞት ኣይቀርዋ እምበኣር እዚ ስልጣን እዚ ንጸላኢ ንስዕረሉ ስልጣን ድማ ተዋሂድና ኢና ጸላኢ ንስዕረሉ ስልጣን ተዋሂድና እዚ ኻብ በመን እዩ ብኢየሱስ ክርስቶስ ዝተረኸበ ሓራይ ካልእ ገላትያ ምዕራፍ 1 ምስቲ ዝሓለፈ ኩሉ ዝተኣሳሰሪ ምስቲ ቃል መስቀል ዝብል ገላትያ ምዕራፍ 3 ገላትያ ምዕራፍ 3 ስለዚ እንታይ ንርኢ ዘለና ሓደ ካብቲ ሜስያ ንሕና ዘይኮናዮ ብሕጊ ግን ዝተዋህበና ዝተወዳእና ንሕና ናበይ ነምጾ ናብ ግብሪ ናብ ህይወትና ከነምጾ ዝግባአና እዚ ኢና ሜስያት ሓደ ካብቲ ዘርእየና ማለት እዩ ሓድሽ ኪዳን ከነንብብ ከለና ወይ ከዓ ቃል ኣምላኽ ከነንብብ ከለና ናብ ምስሊ ኣርኣያኡ ናብ ክብሩ ንልወጥ ዝበለ ገላትያ ምዕራፍ 3 ክርስቶስ ሓደ በረከት አብርሃም ክንወርስ እዩ በረከት አብርሃም ክንወርስ በረከት አብርሃም ክብል ከሎ ሓደ አብርሃም ምስ ነገስታት ዝዋጋ ሓይሊ ዝነበሮ ኣብ ምድሪ ተባረከ ሰብ ኣብ ገዙ ተወልዱ ጥራይ ንሱ ዝዕብዮም ጥራይ ሰራሕተኛ ጥራይ ምክንያቱ ወላ ክሻረክ ወይ ክብል ከሎስ ምስ መን እንትራልና ምስ ነገስታት ውልቀ ሰብ ክንሱ ምስ መን ምስ ነገስታት በረከት አብርሃም መታን ክንወርስ ኢሉሎ ገላትያ ምዕራፍ 3 በረከት ቁጥሪ 13 ከነንብብና እዚ በክርስቶስ ኢየሱስ ዝኾነና እዚ ሜስያትና ንሪኦ እዩ ንሕና ነቲ ተስፋ መንፈስ በእምነት ክንቀበል ኢሉሎ ተስፋ መንፈስ እንታይ ናብ አቦ እንትኸትኩ ይሕሸኩም ኢሉሎ እዚ መንፈስ ቅዱስ መቐባል መንፈስ ቅዱስ መቐባል ከዓ ኩሉ እቲ ሓይሊ እቲ በረከት እቲ መምራሕ እቲ ዝምህር ኩሉ መንፈስ ቅዱስ ኣብ ህይወትና ዘለዎ ዕዮን በረከትን ብምንታይ ንቐበል ብእምነት ንቐበል እዚ ኣብ ሜስያት ቃል ኣምላኽ ከነንብብ ከለና ብዛዕባ ነፍስና ዝዛረበና እዚ እዩ ማለት እዩ ንሕና ነቲ ተስፋ መንፈስ ብእምነት ክንቀበሎ ኢሉ እቲ በረከት አብርሃም እውን ብኢየሱስ ክርስቶስ ንህዛብ ምእንቲ ክኸውን ሲ ኣብ ዕንፀይቲ ስቀል ዘበለ ርጉም እዩ ተፃሒፉ ኣሎ እሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና ኣይ ካብ መርገም ሕጊ ተሻየጠና ሓደ ነገር እንታይ ክብደለ መሽልኩም ኣብ ክንድና ሜስያት ምድሃብሲ ክምለስ ኔራ ንበል ቀዳም መልእኽቲ ጴጥሮስ ምዕራፍ 4 እንታይ ይብሎ መሽልኩም ውጥምና ዝብል ተምሂርና ዜና ዝክሩ ውጥምና ቃል ኣምላኽ ኣበይ ኣሎ መሽልኩም ሓደ ሰብ መከራ ክፀብቅ ከሎ ወይ ሓራዲ ወይ ቀታሊ ማለት እዩ እናበለ እስከ 4 ርኤለይ ዝረኸባ ሰብ ቀዳም መልእኽቲ ጴጥሮስ ብዛዕባ ሓሳረ መከራ ምፅጋብ ኣብ ንእሽተይ ክብል ደልየ ኣለኹ ምዕራፍ 4 ቀዳም መልእኽቲ ጴጥሮስ ምዕራፍ 4 ኣብ 14 ከባቢ كريانة هاي قطر 15 حدا كابخاتكم تاسقط حزبكم يتاند وقت حزبكم حدا كابخاتكم كم قتالي ويس كم سراقي ويس كم جبارتي ويس اب ነገር ካልኦት ከም ዝጽምበር ኮይኑ መከራ አይጽገብ እዛው ጥምና ዚኣ ወይ ኣብ ዘይ ቦታኻ ምእታው ምስመን ሰሪዕዋሎ مش مقطع حدا خاواتكم كم قتالي ويس كم سراي ويس كم جبار اوكي قال اي اب زي بوتها مصمبا نمنتاي زمچ خايل كنكوني نقال املاح حديدنا بزعبا تشيرش بزعبا اغلبلوت بزعبا زي بزي غنيونا كونتنت حسوت النجوبو صغا من حدد زغبرنا كل أماني نقال أملاك بجمع تحمل تسلو أم نقدر قالوا كم تسمر مالك أبزي وتمنمو أبرأيو زي تبهله أبورو زي تبهله قال تمرتاد اليوم مالهم زعبا من الشفان زعبا قال أتمر كنا قال حتى ها إبيسكوبوس ويكا نتا محبر كتريا اللي كتريا اللي هتتصوي لك
مدحني كتصوعي حاجة زعمت حجبي تكسر جوه زلوا نمز بالكتير نوتهم يستصوروا بعود وهبط عداي نمتى تحن ترى لكم قال أملاخ محاز قريبنا كمينهم داخل تجيرهم انتهى داخل تخيمهم إذا تشوف بوليتكس بهالنجار قال أملاخ كم زي تحز قبرك أزي حد الدنيا نحن تتصوعنا أبتدي حق حرمت أتبي أنا كنت أمتنا هزوجة أبتدي حق حرمت أتبي أنا كنت أمتنا تتصور هذا سلزي حالة كابتن مسيح نريو زلنا تايم نقوم تنو تحسب كيد هابنا نبتي كلام نخزب لنا نبتي مسيح المدلسي زي زمت أخوه ماله سلزي أقدينا تهرب تسألنا كريستوس مرجم كوينو كم مرجم حقي تشايتنا إذا مسيح زي أتبو كريستوس يسوع زرخنا يو بين كريستوس يسوع تايز قبرنا زرخنا يو حالة حارنت بوزو حالنا محدد منفس كبش رأيه ولد أملاك البحال أبوه كميز بين فرحنا كمونينا مثل ولد التعرفينا إذا مسيح تزيك على أملاك زنجرنا إزي كبرنا أملاك بزعباتي مسيح أتصبح كم تمات نقعنتو يزول كنا أغم اللسي ملأختي أقوم معرف حدا يعقوب معرف حدا سياق النار حقا مسيح كريئك خلو سياق النار حقا من تركيت كاسي نتبع خات خيد هذا ملأختي يعقوب معرف حدا نأخذ من اللسي نأخذ من جمرة اللي أزل برنا لماذا مشي لكم قال أملاك زبلكا أتي نيجاتيف سلز بني كون قال أملاك زبلكا أصريخا متى نتعيخان فكيني نعمل قال أملاك كم صلاة تقبل من حركونك كي حسن وزتها فزبل تاي غوري له أرحوه إلله سلز ناتي يخمل لسم بعد قال أملاك كم ريوح لنا سي كنرحو أزقب بعنا كنرحو ينقر الناس سلز بني هذا يدعي له فقرات حواتي إذا تفضل يخوم كراسة العيسى صدق عمله هيجبريني موصلة الناس وكفسر نمسمع قطف نمزرع دونغواي نخورا دونغواي هوني سلزي نرسل زبلن بزحك فاتن أربعو نتي نفسهم كدحنا زكالو تخلق قال ون بقرهنك تقبلوه حجي قال أملاك كلب بمكا خلو قال أملاك كزارة بمكا خلو ترى زي سمعك سلام تركباي تخليها تبعات كتركباي تخليها مسيح كزارة بمكا خلو كتعلي زلك هذا حتى حفتي كم إلى حياتات نسي كم إلى أقبل السواسي ولا مجيلة زي فرد فيه يا كم إلى أقبل السواسي بخفاءة الناس ملالسون كم الناس ملالسون نفلت ونريو نقرن هالوسي كم إلى المتبعات درسيا سلام يقولون بتبعت كاسب سياف كاو وشتو كير حقا مناتو كدكس كدمسس دك حسكا خاطط عميز بل سياف كير حقا سلام تركب على كلمي محمد عائلة معنا كده تميتي ما اسكميل مسؤولكم نفس وكف كفاءة الناقة ورقلو نفس وكف انت كم من تعملوا كم زفان الفرس تبعت هيكون كم زمان فرز خرج لهم تاين ترى نفس وقت نبي خديلو أبغى حمشها نفس بيت بس أيو يحبهم نفس بيت بس أيكم حم ماله سبيت بس أيكم بدلاي ماله قال أنا حزنا رأيتاس بتبعك كأكل تسكر تبعك بنا يكون نزي ترى بدفرت قال أنا حزب لنا كنا نروح زبون بعنا مسيا كوينو أكيد أروح ويله أكيد مثل حقك خان نتقال عمله حتى تقدر نتقال عمله نتقبلك زي ترسع سماعة خون زي ترسع سماعة خون كخاء حق حرمنا تركب حق حرمنا ماله ناب حرمنا زبصح قال عمله زي سر زخنة مجمع أنت إلى مسافر إيكا هو وقتها كترحق زجبا كم ترى زير هيكا كترحق زجبا كم ترى زير هيكا
እንታይ ማለት እዩ ሓጢአት የብለይን ማለት እዩ ክትብል ኣለኻ ማለት እዩ እንታይ ኢሉ ኣብ ቀዳማይ መልእኽቲ ዮሃንስ ኣብ ዝሓለፈ ገዛ ንሪኣ ነርና ምስ ኣሞረሲ ሓጢአት የብለይን እንተበልና ግና ዝብላ ወሪና መስትያት ኮይኑ ቃል ኣምላኽ እናተዛረበ ከኸሎስ ሓጢአት የብለይን ሕጂ ሓጢአት የብለይን ሲሰብ ብኣፉ ሓጢአት የብለይን ይብል ድዩ ደ እንድዒ ከመይ ደኣ ክንብል ኢላትኒ ሰብ ሓጢአት ገይሩ ኣይንስሓን እየ ማለት እንተ ዘይተነስዩ እንታይ ማለት እዩ ብኣፉ ሓጢአት የብለይን እንተዘይበለ ብግብሩ ግን ሓጢአት የብለይን ይብል ኣሎ ማለት እዩ እዚኣ ቀዳሚት መልእኽቲ ዮሃንስ ክንሪኣ ኢና ቀዳሚት መልእኽቲ ዮሃንስ ምስ ምንታይ ከዓ ክንትኸይድ ኣብኣ ክንሪኣ ኢና ስለዚ ቃል ኣምላኽ መጀመርያ መስትያት ኮይኑ እቲ ዘለና ክፉእ ነገር ከኣልየና ክመፅእ ከሎ ክንሰምዖ ከም ዝግባአና ቀዳሚት መልእኽቲ ዮሃንስ ክንርኢ ኢና ቀዳሚት መልእኽቲ ዮሃንስ ምዕራፍ 1 ኣብ ቁጥሪ 7 ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣለና ደም ኢየሱስ ክርስቶስ ወዲ እውን ካብ ኩሉ ዓመፃ ካብ ኩሉ ሓጢአት የንፃሃና እዩ ካብ ኩሉ ሓጢአት የንፃሃና እዩ እዚ ምንታይ ተመላለስና እዩ ኣብ ብርሃን እንተረኣ ተመላለስና እዩ ዘፀአት ምዕራፍ 12 ተረኣኸይና ዘፀአት ምዕራፍ 12 ትገንሸል ተሓሪዱ እቲ ደም ተቐሪቡ ስምዕዛ ገይሮም እውን ኣብቲ ልዳት ገይሮሞ እቲ ሰብ ካብቲ መስመር እንተረኣ ወፂኡ ይድሕን ዶ ይድሕን ኣይድሕንን ካብ መስመር ተረኣ ወፂኡ ኣይድሕንን ደም ኢየሱስ ክርስቶስ ካብ መስመር ወፃእኒ ዘሎ ይዓይድ እዩ ኣይዓይን እዩ ዝሓለፈ ኢለኩም ጀረ ኣብ ናዋሓት በረኪና ኣይተፍስስን ኢኻ ኣብ ናዋሓት ኦሞ ኣይተፍስስን ኢኻ ካብ ናዋሓት እንተምፂኻያ ግን ኣብ ቦቱ እንተምፂኻያ ግን እንታይ ገብር የፅር እዩ ሕጂ ኣብዚ ክንርኢና ማለት እዩ ስለዚ ምስ ቃል ኣምላኽ ዝተሃላለፍ ወይ ከዓ መስትያት እንዳርኣየካ ከሎሲ ካልእ ክትከውን ምፍታን እዚ ፅቡቕ ስለ ዘይኮነ እዩ ማለት እዩ ከምቲ ቃል ኣምላኽ ዘርእየካ ኣብ ሕልናኻ ዝዛረበካ ኣብኡ ኢና ክንመፀና ከምኡ ሓራይ ከምቲ ንሱ ኣብ ብርሃን ዘሎ ኢልና ዓንቶ ዘበብናያ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣለና ደም ኢየሱስ ክርስቶስ ወዲ እውን ካብ ኩሉ ሓጢአት የንፃሕና እዩ ኢሉ ብድሕሩ ሓጢአት የብልናን እንተበልና ንርእስና ንጥብራ ኣለና እታ ሓቂ እውን ኣባና የላ ሕጂ ሓጢአት የብለይን ክብል ከሎ ሓደ ሰብ ብኣፉ ሓጢአት የብለይን እንተዘይበለ ክንሳሕ እንተረኣ ዝፈትዩ ግን እንታይ ማለት እዩ ሓጢአት የብለይን ማለት እዩ እዚ ኣበይ ንሪኣ መሲልኩም መዝሙር ዳዊት 32 ክንርኢ ኢና መዝሙር ዳዊት 32 እቲ መስትያት ቃል ኣምላኽ ዘርእየና ንዑ ከመይ ሪስፖንድ ንገብር ዝብል እዩ መዝሙር ዳዊት 32 ከነብብ ኢየሱስ ክርስቶስ ጎይታ ሃሌሉያ 32 ሕጂ ኣብዚ እዩ ክዝመር ከሎ ንሕና ቃል ኣምላኽ ገሊኡ ፅቡቅ ጌርና ከነዮ ክነፅንዖ ይግባአና ክዝመር ከሎ ከመይ ኢሉ ዝዝመር ዘሎ ብዛዕባ 32 ንእሽተይ ክልህብ ዳዊት ብብዙሕ መስርሕ ምስ ሓለፈ ድሓር እግዚኣብሔር ምሕረት ምስ ገበረሉ ሽዑ ይበግና ልዒሉ እቲ ዝኸውን ዘሎ ግን ድሓር ተነገረና ቤና ቢልኩም ዝመፀ ኣስተንፊሱ ኣበሳኡ ተሓገሉ እግዚኣብሔር በደሉ ዘይፅብፅበሉ ሰብ ብፁዕ ኢሉ እዩ በገኑ ዝሕዝ ዘሎ እቲ መዝሙር መስርዕ ግን ከምኡ ይኮነ ዝጅምር ዘሎ ሓጢአት ገይሩ ከዓ ስቕ ኢሉ ስቕ ምስ በለ እንታይ ገይሩ ኢሉ እግዚኣብሔር ከቢዳ ሕጂ እታ ስቕ ምባሉ ኣይናሳሕን እየ ከረብባ ኢና ኣበሳኡ ተሓገሉ ሓጢአቱ ተሰወረሉ ሰብ ብፁዕ እዩ እግዚኣብሔር በደሉ ዘይፅብፅበሉ ኣብ መንፈሱ ልቢ ዘይብሉ ሰብ ብፁዕ ኢሉ ስቕ ኢለ ከለኹ ኢሉ ሙሉእ መዓልቲ ብመግዓረይ ዓፅምተይ ዘርጋሕጋሕ በለ ለይትን መዓልትን ኢድካ ከበደትን እሞ ከም ባህር ሓጋይ ማራይ ነቐፀ ኢሉ ሓጢአተይ ኣፍለጥኩኻ ሕጂ ስቕ ብምባሉ ማለት ክናሳሕ ወይ ክናዘዝ ኣይደልን ኢሉ ነይሩ ግን ህልውና ዝበሃል ኣይተሰምዖን ብድርቅና ከዓ ይመላለስ ነይሩ ብድሕሩ እውን ኮሚኒካ ስለ ዘይከየድ እንታይ ኢሉ ሓጢአተይ ኣፍለጥኩኻ በደለይ እውን ኣይሰወርኩን ንእግዚኣብሔር ኣበሳይ ክናዘዘሉ የበልኩ ኢሉ ብድሕሩ ወሲኡ ኣበሳይ ክናዘዘሉ የበልኩ ንስኻ እውን እከይ ሓጢአተይ ይቅረበልካለየ ስለዚ ደግ ዘበለ ኩሉ ብትርከበላ ግዜ
يلمنك بحق برتع وحيز انت دفعون عايك بطحن ايو كابزي انا زلخو وكابناتي لعن زستوعب سبيل دك زبلسه بتاتر كبلك قلطيفو اشجر فياتو خلو انت يزغبر ينصح قال املاح مستزاربو ينصح يلو بديهرو تحت انتايلو انا قرب السقر عشي سلازنبره انت يقوم كمفراسن على قلل بلغامن اتغرحو تخونو انتاي بسيمبل منገድ قال املاح كزاربك خلو ابندي مسمعسي ببزح مكرات تحلف ስለምንታይ እዩ እግዚአብሔር በዝርከበሉ ጊዜ አው እንደሌው ከም ዝገባና አብ ይዛረበና ማለት ነው ስለዚህ እንዳይላልኩ ንቃል አምላክ ሲ ሐጣት የበለይ ምን ተበላህ ነው ከለና ሐጣት የበለይ ናስ ተዛረና ይቆን ቃል አምላክ ተዛረና ሁሉም ከሪየና ሁሉ እንተ አዘይ ሰሚዕናዮ ሐጣት የበለይ ንበል አለና ማለት ነው ስለዚህ ስቅ ይለኸለኹ ይልሉ ስቅ ይለኸለኹ ታይ ሙሉ ማዓቲ سق بمبالو كنا صح بزي مدلاي إيد እግዚአብሔር كم خبرته دحرن كنا صح وي كنا زز كم زفتوا أب እግዚአብሔር نخلو حتياتو خا እግዚአብሔር يقريب دحرو أستنفيس انتايو أبساو تحدقلو نابو ترحل المص ማለት حتياتو تصورو لسه بزي እግዚአብሔር بدلو زي ጽጽበሉ አመንፈሱ ልግም زي ብሉ ሰብ ብዙ ይሉ ለሐሪ ዝምዘለ እንታይሞ ቀሊሉ ማለት ቃል አምላክ ተዛረበካ خلص ተንባር ቃል አምላክ ተዛረበካ خلو ሚስያት ገሩ ፍሬካ خلو ከም ዘብርህ መብራት ጌርካ ሒስካ ምንሳሕ እንተራዚ ኮነ ግን ካብ ሓጥቃት ናብ ሓጥቃት ካብ ክፋኣት ናብ ክፋኣት እናኸትካ ከም ዝፋነን ፈረስ ኣብ ሰበይቲ ብጻይም ተገብሩ ይሕምሕሙ ኢሉ እዚ ትብዓት ዝመስል ግን ከዓ ትብዓት ኣይኮነን ሓጥቃት የብለይ እንተበላከና نقالو حساوينا نغوغو زلنا إلو سلازي قال أملاك مسيح كوين كمتا زلنا هيوتنا خريئنا خلو نحنا دما مسكال أملاك تسماميعنا إنا كنكيد زلنا كمزبرين مبرات جينا نقال أملاك كنحزو زلنا إزي إتي هيوتنا زلنا قال أملاك هيو إلنا مجمرة نجمر كلنا زلنا كلاي كانتا يلينا نتبي نحنا زي كنا يو أبايتا موت عدو سعنا أبايتا نمبر زلنا جنكا على أملاك زبلنا لازم على نتقال أملاك سمعنا مستقال أملاك بأمنة كنحبر كلنا زعلي التي أبولي كدام كم بوخلو إلنا حكي بتنات بزرعنا أبولي كدام كم بوخلو لبون أتمجارجا زربعيو نابويتان ترى أتمريشون بني نابويتان مستملسنا نتنا نتقال أملاك كنبو بوخلنا كم بمسياتي نعنا قلعي نتقال أملاك قلعي قلعي انتان ترازي كوينا بوت منا بخالد بيزن ترازي كوينا ناب قال أملاك انترا أدينا ناب كابتكم تنتحصل زبهال انترا وطينا كاب تشرش بوليتيكس زبهال انترا وطينا نابي انترا أتمريسنا ناب تمسيات زخونة قالوا انترا أتمريسنا ناب مسلي أرايا ويكا ناب تكبرو نلوط إلو حاجة خطنا بزرعنا ينترعينا بكريستوس يسوس كم مرقم حارة كم زوات أنا رئينا بكريستوس يسوس مبجاو كم زرقنا رئينا بكريستوس يسوس حدقل حقات كم زرقنا رئينا بكريستوس يسوس مسل ولدنة كم توهبنا ول رئينا بكريستوس يسوس سلطان حيل كم توهبنا مارقص من نرى مارقص معنا 10 نتم زعمون بزي تأمرات زي كسعبهم يزل نتم زعمون بزي تأمرات زي كسعبهم بزي مسيا خينوك الأملاك النحوزي 10 بحرونتهم 10 حدا اسكت نتم 10 حدا ما يمكن كله هو تقميتهم كله تجاهل نتم تنسيو زرعيو
እስከ አበበለ አረ ሙስሊም ወይ ሳምንት በለጠው ነገር ማርቆስ 16 ድሕሪኡ ነቶም 11 ኣብ ማእኸል ተቐሚጦም ከለዉ ተጋሃደ ነቶም ተንሲኡ ዝረኣይዎ ኣመንዎን እዮም እሞ ስለቲ ዘይምእማኑ ትርልኮም ዘለኹም በሎም ድማ ናብ ኩሉ ዓለም እዩ ሙሉ ዘሎ ፍጥረትና ወንጌል ስቦ ንዝኣመነ ተጠንቀን ክድህን እቲ ዘይኣመነ ግና ክኮነን እዩ ነቶም ዝኣምኑ እዚ ተኣምራት ዘኽስዕ ኮይኑ ብስመይ ኣጋንንት ክፈውሱ ብሓድሽ ልሳን ከዓ ክዛረቡ ኣትማን ክሕዝዮም ዝቐትል እንተሰተዩ ኣቆጡ ኣይትበልዑን ኣዳዎም ኣብ ኩማር ከንብሩ እሳትን ክሓው ስለዚ እዚ ከዓ ብመን ተዋህበና ብክርስቶስ ኢየሱስ ዝተዋህበና እዩ ክልተ ምስያት ክርኢ ዝፀናሕና ማለት እዩ እዚ መጀመርታ ሰማዕቲ ቃል ኮኑ ገበርቲ ቃል ኮኑ ሰማዕቲ ጥራይ እንዳኾንኩም ኣይትመላለሱ ንዝብል ክንክሰስ ብፍላይ እንድሕር ትደሊ ኮንካ ፀላኢ ይኸሰካ ክንክሰሰሉ ዘለና ነገር ኣይኮነን እንታይ ድሎ መዝሙር 50 መሲልኩም ብዛዕባ መስዋእታት ምሕራቅ ርሲ ኣይወቕሰካን እዩ ጉድለት ኣለዎ ይብሉ ጉድለት ኣለዎ ብዛዕባ እንታይ ይገብረካኒ ኣይወቕሰካን እዩ ስለዚ እግዚአብሔር ሓደ ነገር ብምግባርና ሓደ ነገር ከም ዝምባልና ንዓና ንክሕሸና ክንሰምዕን ዲሲፕሊን ክንሕዝን እግዚአብሔር በቲ ዝደልዮ መገዲ ንቃሉ ክንሰምዕ ኣብቲ ሕጊ ሓርነት ክንፀንዕ እዚ ዳ እዩ ዝደልየና እምበር ባዕልኻ ከም ድሌትካ እንዳኸድካ ከለኻ ኣነ ንጎይታየ ከምዚ ገብረ እንብሎ እዚ ፅድቂ ርእስኻ ይበሃል እግዚአብሔር ዝደልዮ እንታይ እዩ ካብ መስዋዕት ንላዕሊ ምስማዕ ቃሉ ክንሰምዕ ከለና እቲ መስያት ድማ ከምቲ ክንኮኖ ዝግባአና ባዕሉ ኣብ ውሽጥና ይዛረበና እዩ ማለት እዩ ስለዚ ኣብ መዝሙር ዳዊት 50 ከም ኢሉ ኣሎ ብዛዕባ እቲ ቃል ኣምላኽ ዝዛረበካ ከይሰማዕካ መስያት መዝሙር ዳዊት 50 ከም ኢሉ ኢየሱስ ጌታ እዩ መዝሙር ዳዊት 50 ቃል ኣምላኽ ዝብለካ ከይሰማዕካ መጽኻ ተገልግል መጽኻ ተሰብኽ መጽኻ ከምዝትብል መጽኻ ብድፍረት ትብል እንተዳ ኮይኑ እንታይ ከም ዝብለና ቃል ኣምላኽ ንሪኢና ኣብ ትርባዕተ ይድሎ ከምዚ ይብል እቲ ስልጡን ኣምላኽ እግዚአብሔር ተዛረበ ካብ ምብራቕ ፀሓይ ክሳዕ ምዕራባ ንምድሪ ፀዋዓ ካብ ጽዮን እታ ፍጻሜ መልክዕ ኣምላኽና ደመቐ ኣምላኽና ይመጽእ ስቕ ድማ ኣይብልን ኣብ ቅድሚኡ ዝባልዕ ሓውሎ ህቦብላ ንፋስ እውን ይኸቦ ኢሉ ንሱ ንህዝቡ ምእንቲ ክፈርሲ ነቶም ብመስዋዕቲ ገይሮም ምሳይ ኪዳን ዝኣተዉ ቅዱሳነይ ኣክቡለይ ኢሉ ንሰማያት ኣብ ላዕልን ንምድርን ይፅዋዓሎ ኣምላኽ ፈራዲ እዩ ሰማያት ጽድቁ ይነግሩ ኢሉ ብድሕሪኡ ኣታ ህዝበይ ኣነ ክዛረብሲ ይስማዕ ኣታ እስራኤል ኣነ ክምስክር እየ ኣነ ኣምላኽካ እየ ኢሉ ብዛዕባ መስዋዕትታትካ ኣይወቕሰካን እየ መስዋዕትታት ምሕራርካ ኩሉ ግዜ ኣብ ቅድመይ እዩ ኩሎም እንስሳ እንዳበለ ብሙሉእ ጠቂስዎሎ ሕጂ ጉድለት ኣለኒ ኢሉ ሓቀይ ብዛዕባ መስዋዕትታት ምሕራርካ እንታይ ገበርካኒ ኣይወቕሰካን እየ ኢሉ ሕጂ ኣብቲ 17 ከምዚ ኢሉ መስያት እግዚአብሔር ናርአዮ ከሎ እዚ ማለት ብቃል ኣምላኽ ኣይሰምዕን ድሕሪ እንታይ እዩ ንረሲእ ግና ይብሎ እዩ እስኩም ነህጂ እዚኣ መስያት እግዚአብሔር እናተዛረበካ ከሎስ ከይሰማዕኻ ከተገልግል ምድላይ ንረሲእ ግና ኣምላኽ ይብሎ እዩ ኣታ ተግሳፀይ ትፀልእ ቃላተይ እውን ንድሕሪኻ ትድርብስ ከመይ ጌርካ ኢኻ ስርዓታተይ ትነግር ንኺዳነይ እውን ብኣፍካ እተውስኦ ኢሉ ሰራቐ ምስ ርኢኻ ምስኡ ሓበርካ ክፍልኻ እውን ምስ ኣመናዝራት ነበረ ኣፍካ ንኽፉእ ፈነኻዮ መልሓስካ እውን ጥበራት ትፍሕስ ተቐሚጥካ ንሓውካ ተሓምዮ ንወድንኻ እውን ተነግሮ ኣለኻ እዚ እናገበርካስ ኣነ ስቕ በልኩልካ ኢሉ ከማኻ ዝኾንኩ መሲልካ ኢኻ ግና ኣነ ክግስፀካ ንሓጢኣትካ እውን ኣብ ቅድሚ ዕንትኻ ክቁመ እየ ኢሉ ካበይ ተበጊሱ ዝንተረኣይኩም ተግሳፀይ ትጸልይ ኢሉ መስያት ትጸልእ ቃል ኣምላኽ ተዛሪቦሲ ክሰምዕ ነቲ ቃል ኣምላኽ ዘይደሊ ቃል ኣምላኽ መስያት ኢና ክነግረና ከሎ ሲምፕል እያ እንታይ ክንምለስ
كنقرأنا خلو إذا حدا قلنا ويكا الرجل أنت أتينا هذا قالوا ليحو أحوال مسكنا قالوا ليحو تنقبر يحوي ويكا يفوز كابتفاتهم أنا بفو إذا مالك بزخون يوم مقدي كم دان لازلنا ماب تدربشكا نافنجي تأتخازي زيادة كم دي أجيرو يوز أكا يتكان لعلم ستبل مالتي كم زفانا فرست غيطو مكا كافنجي نافنجي كافنجي نافنجي كاف حدقانا بحدقا خب حدقانا بحدقا اندابل كافنجي حجي مسيات خير أخولو تكسات داي قبران دين تكسات كسمع عيدين سلزيو أبتع 10 شوعاتر نرسي قنا يبلو يبزلو أبتع تكساسي تسألك على تيو ندهرها التدربس لذي مسيات زاربكا نقرسي كيس نفريقا أي سمعني قال عملاق زاربكا وشخاص انتا تقبر أي سمعني تبل بديهرو قن كمتسي خقل قلي زيابير كم دي يزبل زيابير كم دي يزبل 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 قال سلازي قال عملاق مسيات زبلكا زنقركا كي سمعها كتقلقل كلها تبعات أيكون تيرا دفرتي كم من تاي كم زفان الفرس مبارك زيابير بقالو كابوبات زوج تراخم بقالو كابز تفعنايو زملس تراخم نامتين هم لزلا نابتي مسيا زوخنا قالوينا نابترق حرنت صبوق يرنا هنتمت زقبعنا زسألني علم لا بنسلا بالحلف يتاوم بزيتنا قال عمنا غيكا تخوريكم كتبلسل دليخا كتسسن دليخا كتسنسن دليخا أبقال عمنا جيزيه كنحلف يقبعنا زلنا قولت فريقنا ندقنا نترحقو زبها نترحقو زقبعنا خلال الحق بتوه كونو زقبعنا كمان نروحبو أقالو سلا زخنة لذي قال عملاق مسيات إيو كبرنا عملاق يقول لذي مسيات سلا زخنة زرينا فوق نقر كبيوتنا نرحقا نتبو كرسوس يزخنة يو نام مسيات جيزي كنوسد يقبعنا يسوس قويتاي نسأل